ኖ ማተር እንታይ ኣጋጢመካ ካብ ስድራኻ ንላዕሊ ዘመድ የብልካን። ኣይነው ሓደ ሓደ ግዜ ልዕሊ ስድራኻ ፈተውቲ ኣለውኻ፣ ኣዕሩኽ መሓዙት ኣለውኻ። ኣብ ዝኾነ ይኹን ጸገም ወዲቕካ ተዓዊትካ ናትካ ባክኣፕ ዝኾኑ ሰባት ኣቦኻ፣ ኣዴኻ፣ ሓውኻ፣ ሓፍትኻ፣ እቶም ስድራ ቤትካ ብሓፈሻ ናትካ ሰባት እዮም። እሶም ምስኦም ግዜ ይሕልፍ፣ ምሳኻ ተዘይሃለዉ ደውለሎም፣ ፍተዎም፣ ኣፍቅሮም፣ እንደገና ከዓ ኣመስግኖም። ብሓንሳብ ስለ ዘለና ሓደ ሓደ ግዜ ኣገደስቲ ዘይኮንና ኮይኑ ክስማዓና ይኽእል እዩ፣ ግን እቶም ኣገደስቲ ሰባት ኣብ ህይወት ስድራኻ እዮም። ሶ ትገብሮ ጉዕዞ ኩሉ ንስድራኻ ኣብ ግምት እንዳእተኻ ተጓዓዝካ ተመራፂ ነገራት እዩ። ብዓብዩ ኣብ 2024 ዝተምሃርኮ ነገር ብዙሕ ዋላ እኳ ተኾነ ካብቶም ዝበለፁ ነገር እዚኦም እዮም። ገዛ ርእስኻ ንምድሓን ተጓየ፣ ብዘይካኻ ካልእ ሰብ ከድሕነካ ኣይክእልን እዩ። ኣዴኻ ዋላ ተደለየት ጥዕና ክትበካ ኣይትኽእልን እያ፣ ዋላ ተደለየት። ሶ ጥዕናኻ ክትሕሉ ባዕልኻ ክትግደድ ኢኻ። ብልክዕ ሓቂ እዩ፣ ሓቂ እዩ። ከይደ ጸኒሐ እንኳ ኣይትርእይኒ፣ በቃ ብጀካኹም ከድሕነኩም ዝኽእል ሰብ የለን። እዚኣ ነገር ብጣዕሚ እየ ዝፈትዋ፣ ኩሉ ግዜ እደጋግመሎም። ሓቂ እዩ። ቴንክ ዩ፣ ጽቡቅ ጌርኪ ገሊጽክዮ ብዘይ ቀልዓለም። ብጀካኹም ከድሕነኩም ዝኽእል ሰብ የለን ኣብዛ ዓለም። ኩሉ ግዜ እዚኣ እደጋግመሎም። ኣነ ካብ ምንታይ ንነብሰይ ኣድሒነያ ባዕለይ ስለ ዝፈልጦ ማለት እዩ። ብሕጽር ዝበለሲ መርከብ